ሓፋር ጓል ኣንስተይቲ ከም ዝፈተወትካ ከመይ ትፈልጥ? 10 ብግልጺ ከም ዝፈተወትካ ዝሕብሩኻ ስዉር ምልክታት። ሰላም ክቡራት ተኸታተልትና፣ ናብ ላቭ ላይፍ ቻነል እንኳዕ ብደሓን መጻኹም። ንሎሚ 10 ኣገረምትን ቀንድን ምልክታት ሓፋራት ደቂ ኣንስትዮ ብውሽጠን ከፍቅራ ከለዋ ዘርእዮም ምልክታት ክዝርዝረልኩም እየ። ከምኡ እውን ኣብ መጨረሻ እዛ ቪድዮ መብዛሕትኦም ኣወዳት ሕፍረት ገይሮም ዝወስድዎ ግን ከኣ እታ ጓል ኣንስተይቲ ኣባኻ ድልየት እንድሕር ዘይብላ ጥራሕ እተርእዮም ምልክታት ኣብ መወዳእታ ክነግረኩም እየ። ከይሓልፈኩም፣ ኣዝያ ወሳኒት እያ። ቁጽሪ 10 ክጅምር እየ። ኣብ ጥቓኻ፣ ኣብ ዙርያኻ ትኸውን። ኩሉ ግዜ ግልጽ ኣብ ዝበልካዮ ኣብ ጥቓኻ ትርኣ፣ ኣብ ዙርያኻ ትኸውን። ኩሉ ሰብ ምስ ዘፍቅሮ ዝፈትዎ ሰብ ክኸውን፣ ግዜ ከሕልፍ፣ ክዘናጋዕ ይደሊ። ጓል ኣንስተይቲ ድማ ምስ ተፍቅረካ ምሒር ትጽግዓካ፣ ክትጠብቀካ ትደሊ። ሓፋር እንድሕር ኮይና ግን ውሽጣዊ ድሌታ ግልጺ ንዘይምግባር ንዓኻ ምሒር ከይቀረበት ኣመና እውን ከይረሓቐት ምሳኻ ምዃን ደስ ስለ ዝብላ ኣብ ጥቓኻ ምሳኻ ትኸውን። ሓፋር ስለ ዝኾነት ከኣ ዘይከም ካልኦት ደቂ ኣንስትዮ ሰላም ዘይክትብለካ፣ ዘይክተዋግዓካ ትኽእል። ታሽዓይ፣ ሓፋር ጓል ኣባኻ ድሌት ክህልዋ ከሎ ትገብሮ፣ ምስ ሰባት ክተውግዕ ከለኻ ብስዉር ትከታተለካ፣ ዘረባኻ ተዳምጸካ። ኤክስትሮቨርት፣ ምስ ሰባት ሕውስቲ፣ ምቕልልቲ ዓይነት ጓል ኣንስተይቲ እንተኾይና ደስ ዝብል መስሓቕ ዕላል ክትዛረብ ምስ ትሰምዐካ ኪርኪር ኢላ ትስሕቐልካ። ከም ተዳምጸካ ዘላ እውን ብቐሊሉ ትፈልጣ። እታ ጓል ኣንስተይቲ ሓፋር እንተኾይና ግን እንተፈትያትካ ዋላ ደስ ኢልዋ ከሎ ክምስ ኢላ ብውሽጣ ትስሕቕ። ሻምናይ፣ ብመሰጅ ወይ ቴክስት ብጣዕሚ ትጀናጀነካ፣ ትጽሕፈልካ። መብዛሕትኡ ግዜ ሓፋር ሰብ ደዊሉ ከዋግዕ ወይ ትዝደልዮ ከዛርብ ስለ ዘይክእል ብመሰጅ፣ ብቴክስት ሓሳቡ ይገልጽ። ጓል ኣንስተይቲ እውን ሓፋር እንተ ደኣ ኮይና ገጽ ንገጽ ምሳኻ እናተረኣየት ሓሳባ ክትገልጽ ስለ ትሽገር መሰጅ፣ ቴክስት ተዘውትር። ብኢንተርኔት ይኹን ብሞባይል መሰጅ ትቃጠበካ። ናይ ፍቕሪ ፎቶታት፣ ቪድዮታት ብምልኣኽ ድዩ ብኻልኦት ጽሑፋት ክኸውን ይኽእል። ሻውዓይ፣ ምስ መሓዙታ ረኺብካያ ንስኻ ምስ መጻኻ ጸጥ ዝብላ ዝረኣያ እንድሕር ኮይነን ወይ ድማ መሓዙታ ክሪኣኻ ከለዋ ኪርኪር ዝብላ ዝስሕቓ ሕሹኽሹኽ ዝብላ እንተኾይነን። ሰባት ክንፋቐር ከለና ብዛዕባ ስምዒትና ንንቐርቦም መሓዙትና ንዛረብ ኢና። ስለዚ መሓዙታ ክሪኣኻ ከለዋ ሕሹኽሹኽ ዝብላ ዝስሕቓ እንተኾይነን ብዛዕባኻ ነጊራተን ወይ ድማ ብዛዕባኻ የውግዓ እንድሕር ጸኒሐን ሃንደበት ምስ መጻኻ ጸጥ ክብላ ይኽእላ። ሻድሻይ፣ ትዛረቦን ኣካላዊ ምንቅስቓስን በበይኑ እንተኾይኑ። ዘረባኣን ኣካላዊ ምንቅስቓሳን በበይኑ እንተኾይኑ ክትርእየካ ከላ ጸጉሪ ምንኽኻእ ከምኡ እውን ኣይ ኮንታክት ትገብር፣ ንኽትዛረበካ ንኽተውግዓካ ግን ዘይትኽእል፣ ትፈርሕ። እዚ ሓፋር ጓል ክተፍቅር ከላ ትገብሮ እዩ። ሓምሻይ፣ ሓንቲ ጓል ኣንስተይቲ ክተፍቅር ከላ ትገብሮ ኣብ ቅድሚ ሰባት ኣይተዕልለካን፣ ከምኡ እውን ምሳኻ ኣይትነኻኸእን። ምሳኻ ናይ ፍቕሪ ምንቅስቓሳት ክትርኢ ኣይትደልን። ዋላ ምስ ካልኦት ሰባት ክትጻወት እንተኸኣለት ምሳኻ ግን ብፍሉይ ትሓፍር። ሓምሻይ፣ ሓፋር ጓል ክተፍቅር ከላ እትገብሮ ኣብ ቅድሚ ሰባት ኣይተዕልለካን፣ ከምኡ እውን ምሳኻ ኣይትነኻኸእን። ምሳኻ ናይ ፍቕሪ ምንቅስቓሳት ክትርኢ ኣይትደልን። ዋላ ምስ ካልኦት ሰባት ክትጻወት እንተኸኣለት ምሳኻ ግን ብፍሉይ ትሓፍር። ራብዓይ፣ ብዘይ ድምጺ ብኣካል ብቻ ምንኽኻእ ትቃጠብ። ከም ካልኦት ደቂ ኣንስትዮ ክትጻወት ከም ድሌታ ክትዛረብ ስለ ዘይትኽእል ብኣካል ጥራሕ ትነኻኽአካ። ሳልሳይ፣ ብመሓዙታ ትጉምንየካ። መሓዙታ መጺአን ከዕልላኻ ብዛዕባኣ ከውግዓኻ ይኽእላ። ደፊራ ምሳኻ ክትዛረብ ስለ ዘይትኽእል መሓዙታ ክትልእኽ ትኽእል። በዚ ድማ ንስኻ ኣባኻ ድሌት ከም ዘለዋን ከም እተፍቅረካን ትርዳእ። ካልኣይ፣ ምሳኻ ንምርኻብ መመኽነይታታት ትፈጥር። ግልጺ ንዘይምዃን፣ ንኣብነት ተራኺብኩም ዝኾነ ነገር ክትሕግዛ ከም ትደሊ ወይ ንሳ ክትሕግዘካ ከም ትደሊ ትነግረካ። በዚ ድማ ግልጺ ከይኮነት ብዛዕባኻ ኣበይ ኣለኻ ትሓተካ። ቀዳማይ፣ ኣይ ኮንታክት፣ ዓይኒ ዓይንኻ ትርኢ። እዚ እቲ ቀንድን ቀዳማይን ናይ ፍቕሪ ምልክት ዝበሃል እዩ። ንእነፍቅሮ ሰብ ዓይኒ ዓይኑ ምስ እንሪኦ ኣይ ኮንታክት ምስ እንገብር እዩ። ይኹን ደኣ እምበር ሓንቲ ጓል ኣንስተይቲ ሓፋር እንተ ደኣ ኮይና ዓይኒ ዓይንኻ ትርኢ ከም ዘላ እንድሕር ገጢምካያ ንኸይትፈልጣ ቀጥታ ተቋርጾ። እዚ ማለት ግን ጠቕሊላ ተቋርጾ ማለት ኣይኮነን። ሓንቲ ናይ መጨረሻ ከም ቦነስ ኢለ ዝሓዝኳ ንሎማዓንቲ፣ መብዛሕትኡ ወዲ ተባዕታይ ምልክት ሕፍረት ዝመስሎ ግን ከኣ እታ ጓል ኣንስተይቲ ኣባኻ ድልየት እንድሕር ዘይብላ ጥራሕ ትገብሮ ሓንትን ቀንድን ምልክት ክነግረኩም። እቲ ምልክት እንታይ እዩ? ፈጺማ እንድሕር ዓይንኻ ዘይትርእየካ፣ ኣይ ኮንታክት ዘይትገብር እዩ። ሃንደበት ከም ገለ ኢላ ክትርእየካ ትኽእል እያ፣ ግን ኣይትቕጽሎን። ጓል ኣንስተይቲ ናይ ፍቕሪ ድሌታ እንድሕር ክትፈልጥ ደሊኻ ዓይና ርእያ። ዓይኒ ሓቀኛ ነጸብራቕ ናይ ውሽጥና ምዃኑ ይንገረሉ። ሕፍረት እንተ ደኣ ኮይኑ እናሰረቐት ትርእየካ እምበር ኣይ ኮንታክት ጠቕሊላ ኣይትገድፎን እያ። ስለዚ ጓል ኣንስተይቲ ምሳኻ ኣይ ኮንታክት እንድሕር ዘይትገብር ኮይና ድልየት ከም ዘይብላ ትርዳእ። ክቡራት ተኸታተልትና፣ ናይ ሎሚ መደብ ኣብዚ ይዛዘም። ንቻነልና ሳብስክራይብ፣ ላይክ ከምኡውን ናብ ካልኦት ንኽባጻሕ ሼር ምግባር ኣይትረስዑ። ሰላም ንዓኹም።